سلام كبرات تخاتلتي داسنا اكسترا نحجي ابستدالو زيناتات ناب كينيا بزي حقاو من قد آتيهم تباهيلهم عسرت ايرتراويان ابلود واراب تحت قيدة كمزاتو مقلاتو ايتيبيا افدق بحر النمركاب اب تقبر زلات عارتات بقداي ودب من سوماليلاند تكايدو زلا زرب قسقاس يرئم هلاو محبارو منغو سراويت من قصة فدرالن سراويت حرنت اورومون زاتا دحر مفشالو قج اتلعيلو مهلاون منغو حماسن اسرائيلن قزياو تغسم قراص صباح نغو كجمر مخان مقلاتون كالن زتقالك خونيو ابزا چانل دمان وتر تخاتلتن مخان سبسكرايب كتقبرون نتاني دول ملكت كتوقون بخبري عدمكم اب سيميناو معراب كينيا بتركب لودوار تبهال كتما زركبو سبا سلطان بزي حقاو منقدي ناب كينيا اتيوم تباهيلو مستطرطرو عسرت ايرتراويان اب تحت قيدة كمز اتوا قاليصم بوليس كمز قالصو اتوم اب تحت قيدة اتيوم زلو عسرت ايرتراويان عدميهم كاب عسرت شومنتا كساب 52 عامت كمز خونن تكوجل لها 4 عبيتي شدشت تحت عدم قول عز حقفي يلو بوليس نتوم عسرت ايرتراويان اب تحت قيدة كوت الزخاله كابتي اب تبوتا زنبر حزبي اب تخبابك قد محجري امام زي فلطو وصاتن كم زرأيو نبوليس دحر محبارة ميو اتوم ايرتراويان اب تحت قيد دحر مئتاهم بوليس نابلود وار زركب مدبر بوليس حزوهم كم زخدن اب زوان دما كساب توسخ مرمراتات زقبر اب تحت قيد كم زلون تقاليصو بوليس كا مستزي حقاو مسغار بزتحاز كستات كقربو لمخانون حبير لا ازينا يحجي فصامه زقاط مزلو قدم خلته ورحي ايتيوبياوينم زتوهلو دقا انستيو زركبوم 26 ولق اسبات بزي حقاو منقد ناب كينيا اتيهم تباهيلهم اب تحت قيد دحر مئتاوميو ازي حجي زوم ايرتراويان اب تحت قيد اتيوم لزلو كبابي ناب اوغندا زقربو كوينو بزحات ناب اوغندا كسوغرز دولي سدتنياتات دما كاب كينيا حدا كابتوم زتقمولم مسمرات مخاني زغلاص كاب هاغروم وصيم زحاشه زنبرو لهاغر زناديو ايرتراويان زيت ادنا ገንዘብ ንደላሎን አስገርትን ከፊሎም በዚ መስመራት ከሰግሩ ከም ጸንሑን ዝተፈላልየ ሓደጋታትን ገዛታትን ከጋጥሞም ከም ጸንሕን ብዙሓት ይገልጹ በፍላይ ኣብ ዝሓለፈ ሒደት ዓመታት ኣብ ኢትዮጵያ ዝነብሩ ከምኡውን ምስኩነታት ሱዳን ተኣሳሲሩ ኣብታ ሃገር ዝነብሩ ኤርትራውያን ዝርከቦም ስደተኛታት ህይወቶም ንምድሓን ናብ ጎረቤት ሃገራት ድሕሪ ምብታኖም በብዝሒ በዚ መስመራት ከሰጋገሩ ከም ጸንሑ ጸብጸባት የመልክቱ ፖሊስ ኬንያ ቀድሚ ሕጂዎም በዚ ሕጋዊ መንገዲ ደብ ሰጊሮም ኣትዮም ዝበሎም ሱሳ ኤርትራውያን ኣብ ትሕቲ ቀይዲ የእቲዎም ዝነበረ ኮይኑ ኣብ መፋርቕ ዝሓለፈ ወርሒ ጥቅምቲ ግና ናብ ማዕስከር ስደተኛታት ካኩማዮ ኣሰጋጊሮም እቶም ንልዕሊ 2 ሰሙን ኣብ ትሕቲ ቀይዲ ጸንሑ ስደተኛታት ሕቶ ዕቕቦም ኣብቲ ማዕስከር ክርአ ምዃኑ ሽዑ ካብ ማዕከና ዜና ኬንያ ዝተረኽበ ሓበሬታ ገሊጹ ነይሩ እቶም ሽዑ ናብ ማዕስከር ስደተኛታት ዝተሰጋገሩ ኤርትራውያን ሰብ መዝቅ ቀይሕ መስቀል ኬንያ ኣተሓዛ ሰብኣዊ መሰላት ንምርግጋጽ ኣብ ኣብያተ ማእሰርቲ በስሩዕ ዘካይድዎ ፈተሻ እንዳካየደን ከለውዮም ነቶም 8 ኤርትራውያን ትሕቲ ዕድመ ህፃናት ዝርከቦም ኤርትራውያን ኣብዚ ሕጂ እዞም ተታሒዞም ዘለው 10 ኤርትራውያን ተሰጋጊሮም ዝርከቡ ቤት ማእሰርቲ ሎድ ዋርዩ ኣብ ሕማቅ ኩነታት ረኺብዎም ዝነበረ ኢትዮጵያ ምስታካብ ሶማል ተፈንጨላ ናጽነት ዘአወጀት ግን በደረጃ ዓለም አፍልጦ ዘይበላ ሶማሊላንድ ብዛዕባ ተጠቃምነት ወደ በርበራ በዝምልከት እትገብረ ዘላ ዘርብ ጽቡቅ ገስጋስ ይራአዮ በመህላው ንሓደ ሚኒስተር በመጥቃስ መንግስታውያን ማዕከናት ዜና ኢትዮጵያ ጽሒፈን ቀዳይ ሚኒስተር ኢትዮጵያ አብይ አሕመድ ካብ ዝሓለፈ ወርሒ ጥቅምቲ ጀሚሩ ኣፍደገ ባሕሪ ንኢትዮጵያ ናይ ህላወ ጉዳይ ክብል መግለጺታት ክህብ ተራእዩ ዝነበረ ኮይኑ እዚ ኸኣ ኣብተን ጎረቤት ኢትዮጵያ ዝኾነ ሃገራት ጸጥታዊ ስግኣት ይሕዲር ዘሎ حجنا بمسرة تيب منغستاوያን معكنات زينا إثيوبيا تزرجح زل حبريتا منستر مغعزيان لوجستيكن إثيوبيا على مسمو ناب قدام منستر إثيوبيا أبي أحمد صبصاب أب زغرب الأوان بزعباتي إثيوبيا مس سوماليلاند ودب نمتقام اتغبر زل زرب صبصاب كم زم حللفن ابت صبصاب كا اتزرب صبق غسغاس يرئم هلاون كم زغلصن حبيران إثيوبيا أب زوان كابت مسوصاي هاغرات اتغبر نغدي 95 مئتاويت بمنغدي ودب جيبوتي اتكايدو خينا منستر مغعزيان لوجستيكن تهاجر علمو سمه نقداي منستر إثيوبيا أبي أحمد أبز غربت صبصب تهاجر أمارا استاتا من داي كم زلان مسوماليلاند بزعبا ودب بربرا بزملكت زكبر زل زرب دما صبق يغيت كم زلان كم زغلصين اذن معكنات صحيفن زلوا مجكا زون بمسرت ات منستر ناب قداي منستر إثيوبيا أبي أحمد زغربت صبصب بزعبا ودب لامو بزملكت مس منغست كينيا زكبر زل زربون صبق غسغاس يرأيو مهلاون كم زحبرين اذن
ዝሓዘን ማዕከናት ጽሒፈን ዘለዋ ቀዳማይ ሚኒስትር ኢትዮጵያ አብይ አሕመድ በዛዕባ ቀይሕ ባሕርን ኢትዮጵያ አፍ ደገ ባሕሪ ናይ ምርካብ ዘለዋ ድሌት አመልኪቱ ንባይቶ ወከልቲ ህዝቢ ዘስምዑ መድረክ እንደ መዛረብ ዛዕባ ኮይኑ ይጸኒሑ ኢትዮጵያ ወደብ አልቦ ምዃና ኣብ አፍሪቃ ዝሓየለት ሃገር ክትከውን ንዘለዋ ዓቕሚ ከም ዝደረቶ ቀዳማይ ሚኒስትር ኢትዮጵያ አብይ አሕመድ ተዛሪቡ ዝነበረ ኮይኑ በታሪኽ ጂኦግራፊን ዓሌትን መሰረት ኢትዮጵያ ኣብ ቀይሕ ባሕሪ አፍ ደገ ናይ ምርካብ ዘለዋ ቅቡል ሕቶ ዳግማይ ክረአ ኣለዎ ክብል እውን ተዛሪቡ ነይሩ እዩ ሕጂ ኸ ኢትዮጵያ ምስ ሶማሊላንድን ኬንያን ብዛዕባ ወደብ አመልኪታ እትገብሮ ዘላ ዝርብ ጽቡቕ ገስጋስ ይረአዮ ከም ዘሎ ይተገሊጹ መንግስት ፌደራልን ሰራዊት ሓርነት ኦሮሞን ኣብ ዳር ኤል ሰላም ታንዛኒያ ክገብርዎ ጸንሑ ካልኣይ ዙር ዘተ ሰላም ድሕሪ ምፍሻሉ ገለ ሰዓታት ጸኒሑ ኣብ ወለጋ ኣብ መንጎ ክልቲኦም ድሕሪ ዘጋጠመ ግጭት ህይወት 4 ሲቪላውያን ከም ዝጠፍአ ተገሊጹ እቲ ኣብ መንጎ ሰራዊት መንግስት ፌደራልን ሰራዊት ሓርነት ኦሮሞን ዝተኻየደ ግጭት ኣብ ከባቢ ፋብሪካ ሽኮር ፍንጫ ከም ዝተፈጸመ ሓደ ሽሙ ክግለጽ ዘይደለየ ሰራሕተኛ ናይቲ ፋብሪካ ሓቢሩ ብመሰረት እቲ ነዚ ሓበሬታ ሂቡ ዘሎ ሰራሕተኛ ናይቲ ፋብሪካ እቶም ህይወቶም ዝሰኣኑ 4 ሰራሕተኛታት ካብ ስራሕ ናብ ገዝኦም እንዳተመለሱን ከለዉ ኣብ መንጎ ሰራዊት መንግስት ፌደራልን ሰራዊት ሓርነት ኦሮሞን ሃንደበት ግጭት ድሕሪ መኽሳቱ ከም ዝኾነ ተሓቢሩ ንዝሓለፉ ሰሙናት ኣብ መንጎ ፌደራላዊ መንግስቲ ኢትዮጵያን ሰራዊት ናጽነት ኦሮሞን ክካየድ ዝቐነየ ዝርብ ሰላም ብዘይፍረ ከም ዝተበተነ ኣመኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣምባሳደር ሬድዋን ሁሴን ትማሊ ኣማስዩ ብትዊተር ሓቢሩ ነይሩ እዩ መንግስቲ ኣብ ገለ ከባቢታት ኦሮሚያ ዘሎ ገንፂ ጠጠው ንምባል ምስ ትዕጡ ጉጅለ ከካይዶ ዝቐነየ ዝርብ ብዘይስምዕ ተዛዚሙ ክብል ድማ ጽሒፉ ዝነበረ ክልቲኦም ወገናት ከዓ ኣብ ዝፍረ ዘይተረኽቦ ዘተ ተጸሚዶም ድሕሪ መጽናሕዩ ኣብ መንጎ ሰራዊት ናይ ክልቲኦም ወገናት ሕጂ ንመጀመርታ ግዜ ግጭት ኣጋጢሙ ዝርከብ ብዛዕባ እዚ ኣብ ወለጋ ኣጋጢሙ ዘሎ ግጭት ብዝምልከት ብክልቲኦም ወገን ዝወፅእ ሓበሬታ የለን እስራኤልን ሐማስን ንግዚኡ ውግእ ደው ንምባል ዝበጽሕዎ ስምዕ በቆጻጽራ ሰዓታት እተሃገር ጽባሕ ንጎሆ ክጅምር ምዃኑ ጸብጸባት ይገልጹ ኣለዎ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም እቲ ግዝያዊ ምቁራጽ ተጻብኦ ብምቕባል እዚ ግን ስቃይ ሲቪላውያን ንኸበቅዕ እኹል ኣይኮነን ኢሉ ስለ ዝኾነ ድማ እቶም ዝተረፉ ጅሆ ተታሒዞም ዘለዉ ሰባት ንምፍታሕ ዝግበር ጻዕሪ ክቕጽል ከም ዘለዎን ኣብ ቃዛ ምቁራጽ ተጻብኦታት ክግበርን ጸዊዑ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉቴሬስ ብወገኑ እቲ ሕጂ ዝተበጽሐ ስምዕ ኣብ ቁኑዕ አንፈት ዘሎ ኣገዳሲ ስጉምቲ እዩ ግን ድማ ተወሳኺ ክስራሕ ኣለዎ ኢሉ ሚኒስትሪ ጉዳያት ወጻኢ ቱርኪ ኣብ ዘውፅኦ መግለጺ ድማ እቲ ስምዕ እቲ ኩናት መሊኡ ከበቅዕ ኣብ ምግባር ክሕግዝን ኣብ ፍታሕ ክልተ ሃገራት ናብ ዝተመርኮሰ መስርሕ ፍትሓውን ዘላቐን ሰላም ክወስድን ተስፋ ከም ዝገብር ኣመልኪቱ ብኻልእ ወገን ናይ ዮርዳኖስ ንጉስ ዓብደላህ እስራኤል ኣብ ልዕሊ ፍልስጤማውያን ትፍጽሞ ዘላ መጥቃዕቲ ኣብ ዘብቅዓሉ ምስ ፕሬዚደንት ዓብደልፈታሕ አልሲሲ ንምዝራብ ናብ ግብፂ የምርሕ ከም ዘሎ ይገሊጹ መሰረት እቲ ኣብ መንጎ እስራኤልን ሐማስን ዝተበጽሐ ስምዕ እቲ ን4 መዓልታት ዝጸንሕ ተኹሲ ደው ምባል ጽባሕ ሐሙስ ኣብ ሰዓታት ንጎሆ ክጅምር ምዃኑ ሐማስ ኣፍሊጡ እዩ ወሃብ ቃል ሚኒስትሪ ምክልኻል እስራኤል እቲ ተኹሲ ጽባሕ ሐሙስ ኣብ ዝኾነ ሰዓት ክሃድእ ከም ዝጅምር ንሮይተርስ ኣብ ዝሃቦ ሓበሬታ ኣረጋጊጹ ሚኒስትር ጉዳያት ወጻኢ እስራኤል ኤሊ ኮሄን ብወገኑ እስራኤል ንፈለመ እዋን ናጻ ዝወጹ ጅሆ ተታሒዞም ዝጸንሑ ሰባት ጽባሕ ሐሙስ ክትቅበል እያ ኢሉ እቲ ተኹሲ ደው ምባል ግብራዊ ምስኮነ ድሕሪ ሒደ ሰዓታት ድማ 50 ካብቶም ብሐማስ ጅሆ ተታሒዞም ዘለዉ ሰባት ኣብ ቀዳማይ ዙር ክፍትሑ ትጽቢት ይግበር እቲ ተኹሲ ደው ምባል ድማ ካብ ሐሙስ ረፋት ሰዓት 10 ክጅምር ትጽቢት ይዝግበር ናይዚ ምኽንያት ድማ ሐማስ ነቶም ጅሆ ዝተታሕዙ ሰባት ቅድሚ ምፍትሑ ሒደ ሰዓታት ከም ዘድልዮ ብምሕታት እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም